ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ኣየ ላሌ ላሌ፣ ኣየ ላሌ ሃይ ላላ፣ የወይ ላሌ ከላዩማ ሃይ ላሌ፣ ኣየ ላሌ ሃይ ላላ፣ ያርባ ኣርባ ላሌ ሁማ ሃይ ላሌ፣ ኣየ ላሌ ሃይ ላላ፣ የማነ መከሌ ላሌ ሃይ ላሌ። ኣየ ላሌ ሃይ ላላ፣ ላሌ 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 ላሌ። ኣየ ላሌ ሃይ ላላ፣ ያኑ ላሌ ገደ ባዶ ሃይ ላሌ። ኣየ ላሌ ሃይ ላላ፣ ላሌ ሃፍከ ገባ ዋይነ ሃይ ላሌ። ኣየ ላሌ ሃይ ላላ፣ ላሌ ቢዳር ወለ ዋይነ ሃይ ላሌ። ኣየ ላሌ ሃይ ላላ፣ ላሌ ቢዳር ወለ ዋይነ ሃይ ላሌ። ኣየ ላሌ ሃይ ላላ፣ ላሌ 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 ሃይ ላሌ። ኣየ ላሌ ሃይ ላላ፣ ቢልዓ ባሪከ ደለማ ሃይ ላሌ። ኣየ ላሌ ሃይ ላላ፣ ቢልዓ ለኑ ላሌ ፈዳ ሃይ ላሌ። ኣየ ላሌ ሃይ ላላ፣ ቢልዓ ባሪከ ደለማ ሃይ ላሌ። ኣየ ላሌ ሃይ ላላ፣ ላሌ ሃፍከ ገባ ዋይነ ሃይ ላሌ። ኣየ ላሌ ሃይ ላላ፣ ላሌ ቢዳር ወለ ዋይነ ሃይ ላሌ። ኣየ ላሌ ሃይ ላላ፣ ዲዋይ ላሌ ከላዩማ ሃይ ላሌ። ኣየ ላሌ ሃይ ላላ። ኣብ ውሽጥን ኣብ ወጻእን ኮንኩም መደባት ውድድር ታሪኻዊ ፍልጠት ቡያ ትከታተሉ ዘለኹም ክቡራት ተኸታተልቲ፣ ከመይ ቀኒኹም? ምስ ኣባላት እዚ ምብራቕ ሓይልታት ምክልኻል ኤርትራ ንገብሮ ዘለና ውድድር ታሪኻዊ ፍልጠት ቡያ ኣብ ዞባ ደቡባዊ ቀይሕ ባሕሪ ካብ ወደባዊት ከተማ ዓሰብ ናይ መዛዘሚ ውድድር ሒዝና መጺና ኣለና። ተኸታተሉ። ሕራይ ቀዳማይ ተወዳዳሪ ወልዳይ ዘውደ፣ ምሕረተኣብ ተወልደ፣ ዮናስ ገብረህይወት፣ ድራጎን፣ ፍጹም ዮሴፍ፣ ኣሃዱ ቡያ። ተወዳደርቲ እንቋዕ ብደሓን መጻኹም። እንቋዕ ሓጎሰኩም። መርሓባ፣ እንቋዕ ደሓን ጸናሕኩም። ናይ ቀዳማይ ዙርያ ውድድርኩም ኣርባዕቴኹም ብምሉእ ነጥቢ ዛዚምኩም ኢኹም ናብዚ ሰጊርኩም ዘለኹም። ሕራይ ቀዳማይ ተወዳዳሪ ወልዳይ ዘውደ። ኣይዋ። እንቋዕ ሓጎሰካ። ሓጎስ ኩላና። ሕራይ፣ ቅድሚ ሕቶ ምጅማርና፣ ብቱሪዝም ኢኻ ወዲእኻ መስለኒ ብዲግሪ? ኖ፣ ኖ፣ ኖ። ብዲፕሎማ። ዲፕሎማ። ዋ፣ ከመይ ነይሩ እቲ ናይ ትምህርቲ እዋን? ንእሽተይ ትንክፍ ኣብለለይ እሞ። ዋ። እዋ። ብዝኾነ እቲ 98 እንደ ኣነ ማትሪክ ፈቲነ ነይረ። ንነዊሕ ግዜ ማለት ኣብ 2010 ድሕሪ 11 ዓመት ናብ ትምህርቲ ተመሊሰ ማለት እዩ። ስለዚ ካብ ትምህርቲ ተፈሊኻ ምጽናሕ ከቢድ እዩ። ምስኡ ኩሉ ግዜ ክትህሉ፣ ብዛዕባ ትምህርቲ ከተጽንዕ፣ ከተንብብ ግዜ ተረኺብካ ዝሓሸ እዩ። ግን ካብኡ ነዊሕ ዓመታት ተፈሊኻ ጸኒሕካ ከም ብሓድሽ ናብ ኮሌጅ ክትኣቱ ምስቲ ግዜ ንውሓት ቁሩብ ክብድ ዝበለ ነይሩ ማለት እዩ። ስለዚ ከቢድ ጻዕሪ ምስቶም ፍረሽ ዝነበሩ ኣብቲ ግዜ እቲ ምስቶም ተምሃሮ ብቐጥታ ካብ ሳዋ ዝመጹ ምስኦም ተወዳዳሪ ኮንካ ክትቀርብ ክብድ ይብል። ክብድ ይብል ማለት እዩ። ስለዚ ከቢድ ጻዕሪ ኢና ኣካይድና ማለት እዩ። ኣብ ትሕቲ ዝኾነ ይኹን ኩነታት ግን ንትምህርቲ ቀዳምነት ሂብካ ምስራሕ ሲ እዋ፣ እዋ። ዋላ እቲ ሓይልታት ምክልኻል ዝፈቕዶ ዘተባብዖ ገና እውን ናይ ጻዕሪ ትምህርቲ ተገይርካ ባያታት ዘይብጻሕ ነገር የለን። ዘይብጻሕ ነገር የለን። ጽቡቕ ዲግሪ ክትገብራ ተስፋ ንገብር። ቀዳመይቲ ሕቶኻ፣ ኣብ ባንዴራ ኤርትራ ዘለዋ ቁጽሪ ኣውሊዕ ክንደየን፣ ንምንታይ ከ ይውክላ? ትሽዓተ። ትሽዓተ እየን። ሓራይ ንምንታይ ይውክላ? ንብሄራት ኤርትራ ኸኣ ይውክላ። ንብሄራት ኤርትራ ኸኣ ይውክላ። እታ መልሲ ኣይተመለሰትን። ተሃዊኽካ እምበር፣ ምስ ሰማዕኻያ እታ መልስስ ትፈልጣ ምንባርካ ክዝከረካ እዩ። ኣብ ባንዴራ ኤርትራ ዘለዋ ቆጽሊ ኣውሊዕ ነፍሲ ወከፍ 15 ጨናፍር ኣለወን፣ ብድምር ድማ 30 እየን። ን30 ዓመታት ብረታዊ ቃልሲ ኸኣ ይውክላ። ትፈልጣ ኔርካ ኢኻ፣ ተሃዊኽካ ኢኻ እምበር። ምሕረተኣብ ተወልደ። መርሓባ። እንኳዕ ሓጎሰካ። ምሉእ 16 ነጥቢ ሒዝካ ኢኻ ሰጊርካ ዘለኻ። እዋ። ሕራይ፣ ቀዳመይቲ ሕቶ ኸኣ፣ ካብ መስረቲ ኣባላት ምንቅስቓስ ሓርነት ኤርትራ ማለት ሓራካ ኣርባዕተ ጥቐስ። መሓመድ ኑሩ። ሕራይ። ገዓስ፣ መሓመድ ገዓስ። መሓመድ ገዓስ። እታ ገዓስ ኣቦኡ ረኺብካያ ኣለኻ፣ ደሓን ጽቡቕ። ደሓን፣ ኣጆኻ፣ ደሓን ግዜ ኣለካ። ዓብደላ ናውድ። እ? መሓመድ ናውድ። መሓመድ ናውድ። ሕራይ። ዓሊ ያሲን። ዓሊ ያሲን። ሕራይ፣ ሓንቲ ነጥቢ ረኺብካ ኣለኻ። ካብ መስረቲ ኣባላት ምንቅስቓስ ሓርነት ኤርትራ፣ ሓራካ ብ2 ሕዳር 1958 ኣብ ፖርት ሱዳን ክምስረት እንከሎ፣ እታ ቀዳመይቲ ዝቖመት ዋህዮ መሓመድ ስዒድ ናውድ፣ መሓመድ ኣልሓሰን ዑስማን፣ ዑስማን መሓመድ ዑስማን፣ ኣሕመድ ኢያይ፣ ሓቢብ ገዓስ፣ እድሪስ መሓመድ ሓሰን፣ ሓሰን ኣልሓጅ እድሪስን ያሲን መሓመድ ሳልሕን ይበሃሉ። ሕራይ፣ ዮናስ ገብረሂወት፣ ድራጎን። ድራጎን። ኣብዚ ውድድር መደብካ ቀዳማይ ንምውጻእ እዩ ዘሎ፣ ናይ ኩላትኩም መደብ። ሕራይ፣ ቀዳመይቲ ሕቶ ኸኣ፣ ኣብ ከባቢ ሻሙናይ ዘመን ቅድሚ ሓበራዊ መዋእል ዝተመስረተ ንግስነት ደዓማት ዝሃነጸን ከተማታት ኣርባዕተ ጥቐስ። ኣዱሊስ። ሕራይ። ከስከሰ። ሕራይ። መጠራ። መጠራ። ቆሓይቶ። ቆሓይቶ። ተኾንዳዕ። ተኾንዳዕ። ቀጽል በል። ሙሉእ መልሲ። እንኳዕ ሓጎሰካ። ኣብ ከባቢ ሻሙናይ ዘመን ቅድሚ ሓበራዊ መዋእል ዝተመስረተ ንግስነት ደዓማት ዝሃነጸን ከተማታት ኣዱሊስ፣ ቆሓይቶ፣ ተኾንዳዕ፣ ከስከሰ፣ መጠራ የጠቓልል። ፍጹም ዮሴፍ። ኣቤት። ኣሃዱ ቡያ። ቡያ። እ? ንቡያ ኣብ ቡያ ኣይተሕፍራን ኢኻ። ቅሰን። ቅሰን። ኣብ ዝሓለፈ ሰሙናት ይከታተሎ ከም ዝነበርኩ ብዛዕባ ቡያ ጽቡቕ ዝኾነ መግለጺታት ትህብ ኔርካ። ኣብ ልዕሊኡ ብዘይካ እቲ ናይ ሓዋ ርኽበት ወይ ከዓ ናይ ቡያ ርኽበት፣ እቲ ዝጸንሐ ግዜ ልዕሊኡ ከባቢ 200፣ 300 ሽሕ ንድሕሪት እውን ዝኸውን ገና ጥንታዊ ኣሰራት እውን ተረኺቦም ምህላዎም በዚ ኣጋጣሚ እዚ ኸኣ ኣብቲ ዝነበረ ናትካ ሓበሬታ ክውስኽ ይደሊ። ሕቶኻ፣ ህዝባዊ ሰራዊት ኣብ ደቡብ ብዝኸፈቶ መጥቃዕቲ ቀዲማ ብ24 ሚያዝያ 1990 ሓራ ዝወጸት ከተማ መን ነይራ? ሰንዓፈ። ሰንዓፈ። ምሉእ መልሲ። ህዝባዊ ሰራዊት ኣብ ደቡብ ብዝኸፈቶ መጥቃዕቲ ቀዲማ ብ24 ሚያዝያ 1990 ሓራ ዝወጸት ከተማ፣ ከተማ ሰንዓፈ እያ። ሕራይ ወልዳይ ዘውደ። ካልኣይቲ ሕቶ ኸኣ፣ ካብ ትሕዝቶ ስምምዕ ምቁራጽ ተጻብኦታት፣ ብ 18 ሰነ 2000 ዝኣተወ ማለት እዩ። ካብ ትሕዝቶ ስምምዕ ምቁራጽ ተጻብኦታት ኣርባዕተ ነጥብታት ጥቐስ። ሕራይ። ቀዳመይቲ፣ ብህጹጽ ኲናት ደው ክብል። ሕራይ። ካልኣይ፣ ኣብ መሬት ኤርትራ ናይ 25 ናጻ ዞባ ክምስረት። ጽቡቕ። ሳልሳይ፣ ናይ ክልቲኡ ሰራዊት ክፋናተት። ክፋናተት፣ ግርም። ራብዓይ፣ ኣብቲ ፖሊስን ምምሕዳርን ኤርትራ ከኣ ኣብቲ ናጻ ዞባ ክነጥፉ። ሙሉእ መልሲ ረኺብካ ኣለኻ፣ እንቋዕ ሓጎሰካ። ካብ ትሕዝቶ ስምምዕ ምቁራጽ ተጻብኦታት፣ ተኹሲ ብህጹጽ ደው ክብል፣ ኣብ መሬት ኤርትራ ናይ 25 ኪሎ ሜተር ናጻ ዞባ ክምስረት፣ ሰራዊት ክልቲኤን ሃገራት ክፋናተትን ኣብቲ ቦታ ዓቃብ ሰላም ሰራዊት ሕቡራት ሃገራት ክኣቱ፣ ፖሊስን ምምሕዳርን ኤርትራ ኣብቲ ናጻ ዞባ ክነጥፉ፣ እቲ ዘተ ቀጺሉ ኣጠቓላሊ ስምምዕ ሰላም ከኣ ክብጻሕ ዝብል ነይሩ። ካልኣይ ተወዳዳሪ ምሕረተኣብ ተወልደ። መርሓባ። ሕራይ። ካልኣይቲ ሕቶና፣ ንግጭት ኤርትራን ኢትዮጵያን ብሰላም ንምዕራፍ ኣብ ዝካየድ ዝነበረ ተበግሶታት፣ ናብ ኢትዮጵያ ዘድለወ ቀሻሺ ምኽንያታት ዝወሰደ ልኡኽ ኣሜሪካ ዘቕርቦ ዝነበረ ምስምስ እንታይ ዝብል ነይሩ? ብሕጽር ዝበለስ ኤርትራ ናይ ሓድነት ጸገም የብላን። ኢትዮጵያ ግን ኣብ ሓድነታ ናይ ፍርከሽከሽ ጸገም ስለ ዘለዋ፣ ኤርትራ ሕድገት ተገበረት ይሓይሽ። ሙሉእ መልሲ ረኺብካ ኣለኻ። እንቋዕ ሓጎሰካ። ንግጭት ኤርትራን ኢትዮጵያን ብሰላም ንምዕራፍ ኣብ ዝካየድ ዝነበረ ተበግሶታት፣ ናብ መንግስቲ ኢትዮጵያ ዘድልዎ ቀሻሺ ምኽንያታት ዝወሰደ ልኡኽ ኣሜሪካ ዘቕርቦ ካብ ዝነበረ ምስምስ፣ ኤርትራ ካብ ኢትዮጵያ ንላዕሊ ዝሓሸ ጥምረት ዘለዋ ሃገር ብምዃና፣ መንግስቲ ኢትዮጵያ ግን ውሽጣዊ ጸገማት ስለ ዘለዎ፣ ሕድገታት ክገብር ዘለዎ መንግስቲ ኤርትራ እዩ ዝብል ምስምስ፣ ዋላ እኳ ሓቂ ይኹን፣ እቲ ዝነበረ ግን ናይ ምስምስ እዩ ነይሩ። ዮናስ ገብረህይወት፣ ደራሲ ሃገራዊ መዝሙር ኤርትራ መን ይበሃል? እታ ዕድል ሓንቲ እያ። ሰሎሙን እዩ። ሰሎሙን መን? በርወ፣ ኣቦይ ሰሎሙን እዮም። ስም ረኺብካ ኣለኻ፣ ስም ኣቦ? ሰሎሙን ጸሃየ። ሰሎሙን ጸሃየ፣ ተዓወት። ሙሉእ መልሲ ረኺብካ ኣለኻ። ብጣዕሚ ጽቡቕ። ሓራይ፣ ደራሲ ሃገራዊ መዝሙር ኤርትራ ተጋዳላይ ሰሎሙን ጸሃየ። እዛ መዝሙር እዚኣ ኣብቲ መጀመርያ ንመጻኢ ኣንፈት ዝገበረት መዝሙር እያ ነይራ። ንኣብነት፣ በዓል ደማ እናልቀሰ ንኽለቃ፣ ህይወታ ንኸፍለላ ኣለና ደቃ። ኣብቲ ናታ ዜማ ኸኣ፣ ነታ ዜማ ዝሰርሐ ዝያዳ ኣሮን ተኬ እዩ ዝበሃል። ነቲ ዜማ ዝጀመረ ግን ኢሳቕ ኣብርሃም እዩ ዝበሃል። ዋላ መምህር ተስፋሚካኤል ቀለታ እውን ኣብቲ ዜማ ተራ ኣለዎ፣ መምህር ናይ ሙዚቃ ስለ ዝነበረ ኣብቲ እዋን ማለት እዩ። ፍጹም፣ ቡያ። ቡያ። ሕራይ፣ ኣብ ቡያ፣ ናይ ቡያ ጎብለል ኮንካ ክትወጽእ ተዳሊኻ ኢኻ ዘለኻ? የስ። ሕራይ፣ ጽቡቕ። ኣብ ደንከል፣ ሓደ ካብቶም ቀዳሞት ጸረ ጣልያን ተቓውሞታት ኣልዒሉ፣ ኣንጻር ጥልያን ን12 መዓልታት ዝተዋግአ ሓርበኛ መን ይበሃል? ሱልጣን ያሲን ሓይሰማ። ሱልጣን ያሲን ሓይሰማ፣ ምሉእ መልሲ። ኣብ ደንከል፣ ሓደ ካብቶም ቀዳሞት ጸረ ጥልያን ተቓውሞታት ኣልዒሉ፣ ኣንጻር ጥልያን ን12 መዓልታት ዝተዋግአ ሓርበኛ ሱልጣን ያሲን ሓይሰማ እዩ። ኣብ ካልኣይ መድረኽ ናብ ናይ ሳልሳይ ዙርያ ውድድርና ንኸይድ ኣለና። ኣብ እዋን ሓርነታዊ ቃልሲ ህዝቢ ኤርትራ፣ ላዕለዎት መራሕቲ ህዝባዊ ግንባር ናብ ወጻኢ ኣብ ዝገሽሉ ዝነበሩ እዋን ናይ ኣየነይቲ ሃገር ፓስፖርት ይጥቀሙ ነይሮም? ናይ ሶማል። ናይ ሶማል። ምሉእ መልሲ። ኣብ እዋን ሓርነታዊ ቃልሲ ህዝቢ ኤርትራ፣ ላዕለዎት መራሕቲ ህዝባዊ ግንባር ናብ ወጻኢ ኣብ ዝገሽሉ ዝነበሩ እዋን ዝጥቀምሉ ዝነበሩ ፓስፖርት ናይ ሃገረ ሶማል ፓስፖርት እዩ። በዚ ኣጋጣሚ ክቡር ፕረዚደንት ሃገረ ኤርትራ እውን ሱሌማን መሓመድ ሕርሲ ዝብል ስም እዩ ተጠቂሙ ዝንቀሳቐስ ነይሩ ማለት እዩ። ምሕረተኣብ ተወልደ። ኣለና። ደሓን ዶ ኣለና? ኣለና፣ ጽቡቕ። ሳልሳይ ሕቶ ኸኣ፣ ኮሚሽን ዶብ ኤርትራን ኢትዮጵያን ንዶባት ክልቲኣን ሃገራት ንምሕንጻጽን ንምምልካትን ዝተመርኮሰሎም ውዕላት ግለጽ። እወ፣ 1900፣ ኣራይ። 1902፣ ኣራይ። 1908። ጽቡቕ። ካልእ ኣህጉራዊ ተፈላጥነት ዘለዎም ናይ ዶባት ሰነዳት እውን ተጠቒሙ ማለት እዩ። ምሉእ መልሲ ረኺብካ ኣለኻ። እንኳዕ ሓጎሰካ። ኮሚሽን ዶብ ኤርትራን ኢትዮጵያን ንዶባት ክልቲኣን ሃገራት ንምሕንጻጽን ንምምልካትን ዝተመርኮሰሎም ሰነዳት፣ መግዛእታዊ ውዕላት 1900፣ መግዛእታዊ ውዕላት 1902፣ መግዛእታዊ ውዕላት 1908፣ ከምኡውን ምስ ጉዳይ ዶባት ተዛማድነት ዘለዎም ኣህጉራዊ ሕጊ ምርኩስ ብምግባር ናይ መወዳእታን ቀያድን ብይን ብምሃብ ዶብ ክሕንጸጽን ኣብ ባይታ ክምልከትን ዝብል ነይሩ። እቲ ውሳነ ድማ ብ13 ሚያዝያ 2002 ክውሰን እንከሎ፣ ድሒሩ ድማ ኣብ ሕዳር 2003 ተመልኪቱ ማለት እዩ። ዮናስ ገብረህይወት፣ ሳልሰይቲ ሕቶ ኸኣ፣ ካብ ብርቂ ተርእዮታት ዳግማይ መኸተ ንምክልኻል ሃገር ምምራኽ ሄሊኮፕተር ውግእ እዩ ነይሩ። ዓይነት ናይታ ዝተማረኸት ናይ ውግእ ሄሊኮፕተር ዝተማረኸትሉ ቦታን ጥቐስ። MI 35 ዝዓይነታ ናይ ውግእ ሄሊኮፕተር፣ ኣራይ። ቴክኒካዊ ጸገማት ኣብ መሬት ምስ ዓለበት ድማ፣ ብምክልኻል ኤርትራ ኣብ ማይላም ዝተባህለ ቦታ ተማሪኻ። ምሉእ መልሲ። እንኳዕ ሓጎሰካ። ሓደ ካብ ብርቂ ተርእዮታት ዳግማይ መኸተ ንምክልኻል ሃገር ምምራኽ ሄሊኮፕተር ውግእ እዩ ነይሩ። ዓይነት ናይታ ዝተማረኸት ናይ ውግእ ሄሊኮፕተርን ዝተማረኸትሉ ቦታን ጥቐስ ዝብል ነይሩ እቲ ሕቶ። መልሲ ድማ MI 35 ናይ ውግእ ሄሊኮፕተር ብቴክኒካዊ ጸገማት ኣብ ከባቢ ማይላም ምስ ወረደት ብሓይልታት ምክልኻል ኤርትራ ተማሪኻ። ፍጹም። ሳልሰይቲ ሕቶ ኸኣ፣ ከም ኣካል ናይቲ ውድባት ሰውራ ኤርትራ ንፍትሓዊ ቃልሲ ህዝብታት ኢትዮጵያ ዝህበኦ ዝነበራ ናይ ንዋትን ሞራልን ምድግጋፍ፣ ኣብ መጀመርታ 1970ታት ምስ ህዝባዊ ሓይልታት ሓርነት ኤርትራ ኮይኖም ናይ ቃልሲ ተመክሮ ዝቐስሙ ዝነበሩ መስረትቲ ተጋደልቲ ናይ መን እዮም? ናይ ህወሓት። መስረትቲ ተጋደልቲ? እዋ። መስረትቲ ተጋደልቲ ካብ ናይ ኢዱ ዝበሃል ውድብ ዝነበረ ማለት እዩ። ክልተ ነጥቢ ረኺብካ ኣለኻ ፍጹም። ከም ኣካል ናይቲ ውድባት ሰውራ ኤርትራ ንፍትሓዊ ቃልሲ ህዝብታት ኢትዮጵያ ዝህብኦ ዝነበራ ናይ ንዋትን ሞራል ምድግጋፍ፣ ኣብ መጀመርታ 1970ታት ምስ ህዝባዊ ሓይልታት ሓርነት ኤርትራ ኮይኖም ናይ ቃልሲ ተመክሮ ዝቐስሙ ዝነበሩ መስረትቲ ተጋደልቲ ናይ ህዝቢ ኢትዮጵያ ሰውራዊ ሰልፊ ወይ ከኣ EPRP ከምኡውን ናይ ወያነ እዮም። ናብ ናይ ካልኣይ መድረኽ ናይ ራብዓይ ዙርያ ናይ መወዳእታ ሕቶና ኢና ንኸይድ ዘለና። ፕሮግራም ማሕበር ራቢጣ ኣልኢስላሚያ ዘርዝሮም። ማሕበር ራቢጣ ኣልኢስላሚያ ዝበሃል ዝነበረ ማሕበር ናቱ ፕሮግራም ዘርዝር። መጀመርታ ናጽነት፣ ንናጽነት ምቅላስ ነይሩ። ናጽነት ክረክብ ኣለዎ ህዝቢ ኤርትራ። ራይ። ካልኣይ፣ ኣብ ትሕቲ ዝኾነ ይኹን ኩነታት ምስ ካልእ ሃገር ኤርትራ ክትጽንበር የብላን። እወ፣ ሓራይ። ሳልሳይ፣ ክሳብ ነብሶም ምምሕዳር ዝኽእሉ ኣብ ትሕቲ ኣህጉራዊ ወይ ከዓኒ መጉዚትነት ኣብ ትሕቲ እንግሊዝ ክጸንሕ። ጽቡቕ። ድሕሪ መጉዚትነት ከዓኒ ምስ ኩነታት ሃገር ናይ ቁጠባ፣ ፖለቲካ፣ ዝተፈላለዩ ደረጃን ጌርካ ከዓኒ ምምሕዳር ናቶም ከቑሙ። ጽቡቕ። ራብዓይ? ራብዓይ ከዓኒ ናቶም መንግስቲ ከቑሙን ምምሕዳር ክተኽሉን ማለት እዩ። ሙሉእ መልሲ ረኺብካ ኣለኻ። እንኳዕ ሓጎሰካ። ታንክ ዩ፣ ታንክ ዩ። ኣራይ፣ ፕሮግራም ማሕበር ኣራቢጣ ኣልኢስላሚያ፣ ቀዳማይ፣ ኤርትራ በቲ ሒዛቶ ዘላ ዶባት ናጽነታ ክትረክብ፣ ኣብ ትሕቲ ዝኾነ ይኹን ኩነታት ምስ ኢትዮጵያ ኮነ ምስ ካልእ ከይትጽንበር። ካልኣይ፣ ክሳብ ነብሶም ናይ ምምሕዳር ክእለት ዘጥርዩ ኤርትራውያን ኣብ ትሕቲ ኣህጉራዊ ወይ ብሪጣንያዊ መጉዚትነት ክጸንሑ። ሳልሳይ፣ እዋን መጉዚትነት ምስ ኣብቅዐ ኤርትራ ምሉእ ናጽነታ ክትረክብ። ራብዓይ ድማ፣ ምስ ኩነታት ሃገርን ፖለቲካዊ፣ ቁጠባውን ማሕበራውን ደረጃኣን ዝሰማማዕ ስርዓት ምምሕዳር ከቑሙ እዩ ዝብል እቲ ናቶም ዝነበረ መርሓ ፕሮግራም። ስለዚ ምሉእ መልሲ ረኺብካ ኣለኻ፣ እንቋዕ ሓጎሰካ። ምሕረተኣብ። ኣለና። ዋልታ። ከመይ ኣሎ ውድድር? ውድድር ጽቡቕ። ደሓን ዶ ኣሎ? ደሓን እዩ። በርቲዑ ድዩ? ኣዎ፣ ደሓን እዩ። ከምቲ ኩሉ ግዜ ዝበሃል፣ ሓይልታት ምክልኻል ኤርትራ ዋላ መንግስቲ ኤርትራ ዋላ እቲ ውድብ እውን ብዓቢኡ ሓይሉሲ ኣብ ተግባር እዩ። ኣዎ። ኣብ ዝኾነ ዝመጸ ይኹን መኸተ ንምምካት ድሕር ኣይትብልን ኢኻ። ዮ፣ ጸገም የለዎ። ዋላ ኣብዚ ውድድር ከምኡ እንዲ ዘሎ ግን ቁሩብ ካብ ክትገብሮስ ክትዛረበሉ ቁሩብ ትርር ይብል ምስቲ ዘሎ ባህሊ ናይ ውድብ። ኣዎ። ኣዎ፣ ኣጆኻ። ሓራይ። ራብዐይትን ናይ መወዳእታን ሕቶ ኸኣ፣ ሕመረት ካድረታት ናይቲ ኣብ ደደቢት መሬት ትግራይ ዕጥቃዊ ቃልሲ ዘበገሰ ውድብ ስልጥነሉ መደበር ታዕሊም ህዝባዊ ሓይልታት እንታይ ይበሃል? እስከ ሕቶ? ሕቶ ካብ ግዜኻ እዩ፣ ኣብ ቴሌቪዥን ከኣ ክትርኢ ትኽእል ኢኻ። ሕመረት ካድረታት ናይቲ ኣብ ደደቢት መሬት ትግራይ ዕጥቃዊ ቃልሲ ዘበገሰ ውድብ ዝስልጥነሉ ዝነበረ መደበር ታዕሊም ህዝባዊ ሓይልታት እንታይ ተባሂሉ ይጽዋዕ? ኣብ ትግራይ ማለት እዩ? ኖ፣ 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 ኖ። ኣብ መሬት ኤርትራ ናይ ህዝባዊ ሓይልታት መሰልጠኒ ኮይኑሲ፣ ካድረታት ናይቲ ኣብ ደደቢት መሬት ትግራይ ዕጥቃዊ ቃልሲ ዘበገሰ ውድብ፣ እቲ ዕጥቃዊ ቃልሲ ዘበገሰ፣ ኣብ ደደቢት ዘበገሰ ውድብሲ። ኣብ ዓራግ ዶ ኸውን? እታ ሕቶ ኣይተመለሰን ተሃዊኽካ፣ እታ ሕቶ እውን ብግቡእ ክትርድኣ ነይሩካ። ሕመረት ካድረታት ናይቲ ኣብ ደደቢት መሬት ትግራይ ዕጥቃዊ ቃልሲ ዘበገሰ ውድብ ዝስልጥነሉ መደበር ታዕሊም ህዝባዊ ሓይልታት ኣብ ባሕሪ ባራ እዩ ነይሩ። እዚ ኸኣ ኣብ 1975 ማለት እዩ። ድሒሩ እውን ኣብ 1979 ኣብ ዓራግ ኣብ ሳሕል ድሒሩ እዩ እዚ። መሊስካ ነይርካ፣ ዓራግ ኢልካ ነይርካ እንዲኻ፣ ግን ድሒሩ እዩ። ቀዳማይ ኣይኮነን። ድሒሩ ኣብ 79 ኣብ ዓራግ ወተሃደራዊ ታዕሊም ክወስዱ ከለዉ፣ ብድሕሪኡ እውን ኣብ ዝተፈላለየ ኣብ ወጀባን ኣብ ሓሳን ብዙሓት እውን ተዓሊሞም እዮም ድሒሩ ማለት እዩ። እቲ ቀዳማይ መጀመርታ ግን ኣብ ባሕሪ ባራ እዩ። ዮናስ ገብረህይወት፣ ብዩኒቨርሲቲ ኣስመራ ዝተኻየደ ኣፈናዊ መጽናዕቲ ኣብ ሳልሳይ ወራር 2000 ዓመተ ምህረት ማለት እዩ፣ ሰራዊት ኢትዮጵያ ኣብ ዝኣተውዎ ከባቢታት ኣብ ልዕሊ ኣባይቲ ናይ 50,000 ስድራ ቤታት ዝወረደ ዕንወት ክንደይ ተገሚቱ? 34 ሚልዮን ዶላር። ሙሉእ መልሲ ረኺብካ ኣለኻ፣ 34 ሚልዮን ዶላር። ብዩኒቨርሲቲ ኣስመራ ዝተኻየደ ኣፈናዊ መጽናዕቲ ኣብ ሳልሳይ ወራር 2000 ዓመተ ምህረት ሰራዊት ኢትዮጵያ ኣብ ዝኣተውዎ ከባቢታት ኣብ ልዕሊ 50,000 ስድራ ቤታት ዝወረደ ዕንወት ልዕሊ 34 ሚልዮን ዶላር ተገምጊሙ። ካልእ ብተወሳኺ ዞባ ጋሽ ባርካ እውን ገምጊሙ ነይሩ። እቲ ዝወረደ ንጥፈት ኣብ ዝምታን ኣብ ጥሪትን ዝወረደ ከዓኒ ከባቢ 700 ሚልዮን ናቕፋ ከም ዝግመት መጽናዕቲ ተገይሩ ነይሩ ማለት እዩ። ብተወሳኺ ከኣ ናይ ከባቢ 3,000 ዝኸውን ትካላት ከኣ ዕንወት ወሪዱ ማለት እዩ። ቡያ። ኣሎ። ታሪኽ ንምስራሕ ድሉው ዲኻ? ድሉው። ኩሉ ግዜ። ንታሪኽ እንታይ ዘሎ ዝነብር ወዲ ሰብ ደይኮም እዩ፣ መስርሕና እዩ። መስርሕና እዩ። ወዲ ሰብ ንታሪኽ እዩ ዝነብር። እንግድዓ ንፍልሖ እዩ፣ ታሪኽ እዩ ነባሪ። ሕራይ፣ ጽቡቕ። ኣስተውዕል። ገብሩ ኣስራት ንሰራዊት ኢትዮጵያ ኣብ ጸሮና ዘጋጠሞ ቅዝፈትን ዘሕፍር ስዕረትን ኣመልኪቱ ኣብታ ልእላውነትና ዲሞክራሲ በኢትዮጵያ፣ ልእላውነትን ዲሞክራስን ኣብ ኢትዮጵያ ኣብ እትብል መጽሓፉ ዝበሎ ፍሉጥ ዘረባ እንታይ ዝብል ነይሩ? ኢህወደግ ወይ ከዓኒ መንግስቲ ኢትዮጵያ ዓቢ ጌጋ ዝፈጸሞ ኣብ ልዕሊ ኤርትራ ወይ ከኣ ኣብ ልዕሊ ሻዕብያ ኢሉ ዝገለጾ እዩ ማለት እዩ። እዋ። እስኪ ኣብል ኣብላ። ጽቡቕ ኢኻ ዘለኻ። መንግስቲ ኢትዮጵያ ወይ ከዓኒ ኢህወደግ ስርዓት ኢህወደግ፣ እዋ። ዝተጋገየ ዓቢ ጌጋ ዘሕፍር ኣብ ታሪኹ እውን ኣብ ናይ ውግእ ጸሮና እዩ ኢሉ ገሊጹ ነይሩ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ ልክዕ ረኺብካ ኣለኻ። ገብሩ ኣስራት ንሰራዊት ኢትዮጵያ ኣብ ጸሮና ዘጋጠሞ ቅዝፈትን ዘሕፍር ስዕረትን ኣመልኪቱ ኣብታ ልኡላውነትና ዲሞክራሲ በኢትዮጵያ ወይ ድማ ዲሞክራስን ልኡላውነትን ኣብ ኢትዮጵያ ኣብ እትብል መጽሓፉ ዝበሎ ዘረባ፣ ምስ ሻዕብያ ኣብ ዝተኻየደ ውግእ ዓቢ ጌጋ ዝተፈጸመ፣ ምናልባት እውን ኣብ ታሪኽ ውግእ ኢህወደግ መዳርግቲ ዘይርከቦ ጌጋ እዚ ናይ ጸሮና እዩ ክብል ገሊጽዎ ነይሩ። ካልኦት ብዙሓት መራሕቲ ናይ ኢትዮጵያ እውን ዝተፈላለየ መግለጺታት ሂቦም እዮም። ሰላም ክቡራት ተኸታተልቲ፣ እዚ ምስ ኣባላት ሓይልታት ምክልኻል ኤርትራ እዚ ምብራቕ ከነካይዶ ዝቐና ውድድር ታሪኻዊ ፍልጠት ቡያ ሎሚ ኣብዚ ተዛዚሙ ኣሎ። እዚ ንኣርባዕተ ዙርያታት ክኸይድ ዝቐነየ ውድድር ኣብ ውሽጦም ሓያል ናይ ውድድር መንፈስ ዘለዎ ውድድር እዩ ነይሩ። ከም መርኣያ ናይዚ ድማ ኣብ ዝሓለፈ ታሪኽ ናይ ቡያ ሰለስተ ሰባት እዮም ምሉእ 32 ነጥቢ ኣምጺኦም ነይሮም። ካብ ኣባላት ሓይልታት ምክልኻል ኤርትራ ድማ ሓንቲ ጓል ኣንስተይቲ እያ ነቲ ክብረ ወሰን ሒዛ ጸኒሓ። ሕጂ ድማ ካልኣይ ስዒቡ ነቲ ክብረ ወሰን ሒዙ ዘሎ ኣባል ሓይልታት ምክልኻል ኤርትራ ዮናስ ገብረሂወት ጎፋር ካብ ኣሃዱ ድራጎን እዩ። እንቋዕ ሓጎሰካ። ሓጎስ ኩላህና። እታ ዝበልካያስ ጌርካያ። ድራጎን እንታይ እዩ ዝገብር? ሓዊ ይተፍእ ንጸላኢኡ። ንጸላእቱ ሓዊ ተፍእ፣ ንፈተውቱ ድማ ማይ ዘስቲ። እዋ። ሕጂ ኣብዚ ውድድር ማይ ኢኻ ኩዒኻ ዘለኻ እምበር። ማይ ኣስቲናዮም። ማይ ኣስቲኻ ኣለኻ። ታሪኽ ከኣኒ በቲ ማይ ገይሩ ክበቁል እዩ፣ ክስስን፣ ክፍልፍል። እንቋዕ ሓጎሰካ። ሓጎስ ኩላህና። ሕራይ ክቡራት ተኸታተልቲ፣ እዚ ንኣርባዕተ ሰናብቲ ክቕጽል ዝቐነየ ውድድር ታሪኻዊ ፍልጠት ቡያ ኣብ መንጎ ሓይልታት ምክልኻል ኤርትራ እዚ ምብራቕ ኣብዚ ተዛዚሙ ኣሎ። ዝቕጽል ምዕዳል ሽልማት እዩ ክኸውን። ምሳና ጽንሑ። ጋላው ገሪቲ ሞይ ነብሎ ዱባሊ ዕስከሮ ወሲማ ዲለ መሮቶለ ደረዳራ ዖይ ሰላሕታለ ሌሌ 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 ሃላሌ ሌሌ ሌሌ። ኤይ ጋላው የዓሳባም ኤይ ጋሎ ኤይ ጋላው ይተዔላጉ ያሕሌ ኤይ ጋላ ሓርመሊር ሓደ ዔሌ ኤይ ጋላ በሩ ልኩ ቦሔሌ ኤይ ጋላ ለመሊላ ሎሔሌ ኤይ ጋላ ለመሊል ዳራ ሔሌ። የዓሳባና ማዋያይሴ በራት ጋመሎ ለዋያይሴ ዓምሩ ተሎ ለዋያይሴ ሌሌ ሃለሌ ሌሌ ሌሌ። የዓሳባ ማሓኮታይሴ ዳሲኒ ባሕሪ ኮያይሴ ረሑሊ ኩቡይ ኮያይሴ ሌሌ ሃለሌ ሌሌ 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 ሃለሌ ሌሌ ሌሌ። ኤይ ጋሎ የዓሳባም ኤይ ጋሎ ኤይ ጋሎ ዋንኬላር ካሊቶሜ ኤይ ጋሎ ለመሊላ ሎሔሌ ኤይ ጋሎ ለመሊል ዳራ ሔሌ ኤይ ጋሎ ሓርመሊል ሓደ ሔሌ ኤይ ጋሎ በሩ ልኩ ቦሔሌ ኤይ ጋሎ የዓሳባም ኤይ ጋሎ ኤይ ጋሎ ማንኬላር ካሊቶሜ ሌሌ ሃላሌ ሌሌ ሌሌ። የዓሳባ ማሓኮታይሴ ዳሲኒ ባሕሪ ኮያይሴ ረሑሊ ኩቡይ ኮያይሴ ዓኩሊ ኩሎይ ነኮታይሴ ሌሌ ሃላሌ ሌሌ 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 ሃላሌ ሌሌ ሌሌ። ጋላውሊ ደራይ ለሰዖያ ያንካተ ጎራይ ለሰዖያ በርበራ ገራብኩ ለሰዖያ ጋላውሊ ደራይ ለሰዖያ በርበራ ገራብኩ ለሰዖያ ያንካተ ጎራይ ለሰዖያ በርበራ ገራብኩ ለሰዖያ ያንካተ ጎራይ ለሰዖያ ጋላውሊ ደራይ ለሰዖያ ጋላውሊ ደራይ ለሰዖያ ጋላውሊ ደራይ ለሰዖያ ሌሌ ሃላሌ ሌሌ ሌሌ። ኩዓሩ ረሖተሌ ኩፈሩን በራወሌ ደሌኬን ደቤለሌ ጋሎ ሌሌ ሃላሌ ሌሌ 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 ሃላሌ ሌሌ። ሌሌ። ጋሎ ያዕሳባም ጋሎ። ጋሎ ወንከራር ካልቶም። ጋሎ ባሩ ልኩ ብሔለ። ጋሎ ሓር መሪር ሓደ ሔለ። ጋሎ ለመሊላ ሎሔለ። ጋሎ ያዕሳባም ጋሎ። ሳልሳይ ኮይኑ ዝወፀ ካብ ኣሃዱ ሜራስ ወልዳይ ዘውደ ሞባይል። ስዱ ሓይዱ ደውዒም ወልዳይ ዘውደ ሞባይል። ካልኣይ ኮይኑ ዝወፀ፣ ናይዚ ካልኣይ ኮይኑ ዝወፀ ፍሉይ ዝገብሮ እታ ናቱ ኣሃዱ ቡያ እያ ትበሃል። ካብ ኣሃዱ ቡያ ኣብ ቡያ ታሪኻዊ ዝኾነ ዓወት ዝሰርሐ ኸዓ ዮሴፍ ፍጹም። ዮሴፍ ፍጹም። ናመ ሓይዱ ደውዒም ዮሴፍ ፍጹም። ዮሴፍ ፍጹም ዮሴፍ። እንኳዕ ሓጎሰካ ሞባይል። ኣብ ዝነበረ ናይ ኣባላት ሓይልታት ምክልኻል ኤርትራ ኣብ ዝነበረ ውድድር ጎብለል ናይዚ ውድድር ብሙሉእ ነጥቢ ጎብለል ኮይኑ ዝተዓወተ እታ ኣሃዱ ከምቲ ስማ፣ እቲ ተወዳዳራይ ከዓ ከምቲ ስም ናይቲ ኣሃዱ እዩ። ድራጎን እዩ ዝበሃል እታ ኣሃዱ። ንጸላእቱ ሓዊ ዝተፍእ፣ ንብጾቱ ከዓ ማይ ዘርዊ ኣባል ሓይልታት ምክልኻል ኤርትራ ዮናስ ገብረ ህይወት ብሙሉእ ነጥቢ ቀዳማይ ታብለት። ኣኒክ ሓይቱ ደውዕም ዮናስ ገብረ ህይወት። ታብለት ሽልማት። ሓራይ ክቡራት ተኸታተልቲ፣ ኣብ ዝቕጽል መደብ ብኻልእ ትሕዝቶ ክንራኸብ ኢና። ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍ ናይ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ።